ዜና ውሽጢ ሃገር ብዝርዝር። ኣምባሳደር ኤርትራ ኣብ ሪፓብሊክ የመን ኣቶ መሓመድ ሸኽ ዓብዱል ጀሊል ምስ ሚኒስተር ምክልኻል እታ ሃገር ሜጀር ጀነራል ማሕሙድ ኣልሱቢሒ ተራኺቡ ኣብ ምድንፋዕ ክልቲኣዊ ዝምድና ዘተኮረ ዘተ ኣካይዱ። ኣብቲ ብ11 ታሕሳስ ኣብ ቤት ጽሕፈቱ ዝተኻየደ ርክብ ሜጀር ጀነራል ማሕሙድ ኣልሱቢሒ ዝምድና ኤርትራን የመንን ዓሚቕ ሰረት ዘለዎ ህዝባውን ታሪኻውን ምዃኑ ጠቒሱ፣ እዚ ንረብሓ ክልቲኡ ህዝብታትን ሃገራትን ብዘውሕስ ኣገባብ ምምዕባሉን ምድንፍዑን ኣገዳስነቱ ልዑል ከም ዝኾነ ገሊጹ። ኣምባሳደር ኤርትራ ኣብ ሪፓብሊክ የመን ኣቶ መሓመድ ሼኽ ዓብዱል ጀሊል ኣቐዲሙ እውን ምስ ሚኒስተራት ጉዳያት ወጻእን ውሽጣዊ ጉዳያትን ሪፓብሊክ የመን ተመሳሳሊ ርክባት ምክያዱ ይፍለጥ። ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ምርምራውን መጽናዕትን ዝድንፍዓሉ መንገዲ ንምንዳይ ዝሕግዝ ዋዕላ ተኻይዱ። ጸብጻብ ኣሎና ይስዕብ። ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ንንጥፈታት ምርምርን መጽናዕትን ዝያዳ ዝድንፍዓሉ መንገዲ ንምንዳይ ዝሕግዝ ንኽልተ መዓልቲ ዝቐጸለ ዋዕላ ተኻይዱ። ኣብቲ ብ8ን 9ን ታሕሳስ ዝተቓንዐ ሚኒስተራት፣ ኣመሓደርቲ፣ ላዕለዎት ሓለፍቲ ህግደፍ፣ ኣባላት ሃገራዊ ቦርድ፣ ላዕለዎት ትካላት ትምህርቲ፣ መምህራን፣ ዲን ኮሌጃት ሃገርና፣ ወከልቲ ዝተፈላለዩ መንግስታዊ ትካላትን ወከልቲ ተማሃሮን ዝተሳተፉዎን ዋዕላ፣ ግዝያዊ ዲን ኮሌጅ ጥበባትን ማሕበራዊ ስነ ፍልጠትን ዶክተር ወልደትንሳኤ ተወልደ ኣብ ዘስምዖ ቃል፣ ኩነታት ምርምር ኣብ ኮሌጅ ዓዲ ቀይሕ እንታይ ከም ዝመስልን መጻኢ መደባትን ዝምልከት መብርሂ ድሕሪ ምሃብ፣ እቲ ዋዕላ ዕላምኡ ንኽወቅዕ ብተሳተፍቲ ዝቐርብ ሓሳባት ኣገዳስነቱ ልዑል ምዃኑ ሓቢሩ። ኣብ መወዳእታ፣ ግዝያዊ ዲን ኮሌጅ ጥበባትን ማሕበራዊ ስነ ፍልጠትን ዶክተር ወልደትንሳኤ ተወልደ፣ ኣብቲ ዝቐረበ መግለጺታትን ርእይቶታትን ምርኩስ ብምግባር፣ ናይ ምርምርን መጽናዕትን መደባት ንምምዕባል፣ ናይ ካልኣይ ዲግሪ መደባት ንምድንፋዕ፣ ኣገልግሎት ኢንተርነት ንምሕያል፣ ኣካዳሚያዊ ብቕዓት ንምጉልባት፣ ዲጂታል ቤት ንባብ ንምትእትታውን ንዘሎ መደባት ኣብሪሁ። ዋዕለኛታት ብመማህራን ናይቲ ኮሌጅ ዝተሓትመ መጽናዕታውን ምርምራውን ስርሓት ዝጠርነፈ መጻሕፍቲ ድሕሪ ምርኣይ፣ ከም ኣካል ናይቲ ዋዕላ ናብ ታሪኻዊ ቦታ ቆሓይቶን ዲጋ ሳፊራን በጺሖም። ብኣባላት ቤተ መዘክር ድማ መግለጺ ተዋሂብዎም። እዚ ብሃገራዊ ቦርድ ላዕለዎት ትካላት ትምህርቲ ኤርትራ ተወዲቡ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዝተኻየደ ዋዕላ፣ መቐጸልታ ናይቲ ኣብ ኮሌጃት ስነ ፍልጠት፣ ባሕርን ቴክኖሎጂን ሕርሻን ዝተቓንዐ ተመሳሳሊ ዋዕላታት ምዃኑ ዝረኸብናዮ ሓበሬታ የመልክት። ተምሃሮ ኮሌጅ ሕርሻ ሓመልማሎ ንቕሓቶም ኣብ ሕጊ ኣበሪኾም ገበናት ንምክልኻል ከም ዝጽዕሩ ምስ ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ኣብ ዝገበሮ ርክብ ገሊጾም። ኣብቲ ርክብ ኮሎኔል ልብሱ መንእሰያት ኣብ ዕለታዊ ምንቅስቓሶም ዕዉታትን ኣፍረይትን ክኾኑ ኣፍልጦኦም ብምስፋሕን ሳዕቤናት ገበናት ብምግንዛብን ክቡር ባህሊ ሕብረተሰቦም ወሪሶም ድሕነት ነብሶምን ከባቢኦምን ከውሕሱ ኣዘኻኺሮም። ሓድሕድ ምክብባር፣ ዘይናትካ ዘይምድላይን ብስነ ምግባር ምምልላስን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ጠቒሱ ድማ፣ እዚ ብመንእሰያትና ብግቡእ ከም ዝውረስ ምግባር ሓላፍነት ናይ ኩሉ ዜጋ ምዃኑ ብምንጻር፣ ዝረኣዩ ንኣሽቱ ገበናትን በደላትን ንምእራም ኣብ ዝካየድ ጻዕሪ መንእሰያት ተርኦም ክዓዝዙ ኣዘኻኺሮም። ምዕባለ ሓንቲ ሃገር ብደረጃ ንቕሓት መንእሰያታ ዝልካዕ ብምዃኑ፣ መንግስቲ ኣብ ኩሉ መዳይ ኣብ ምዕባለ መንእሰይ ገዚፍ ወፍሪ ይገብር ምህላው ዝሓበረ ኮሎኔል ልብሱ፣ መንእሰያት ካብ ገበናት ነጻ ኮይኖም ግዜኦምን ዕድሚኦምን ኣብ ምዕባሊኦምን ምዕባለ ሃገሮምን ከውዕልዎ ምዒዱ። ጸሓፊ ፖሊስ ዞባ ዓንሰባ ካፕቴን ኣስፍሃ ባይሩ ብወገኑ፣ ኣብ መንጎ ህዝብን ፖሊስን ብሓፈሻ ምስ መንእሰያት ድማ ብፍላይ ዝህሉ ዝምድና ኣብ ምስፋን ሰላምን ምርግጋእን መሰረታዊ ምዃኑ ብምብራህ፣ ኣብቲ ዞባ ካብ ዘጋጥሙ ገበናት እቶም 80 ሚእታዊት ፈጸምቶም ተረኺቦም ኣብ ቅድሚ ሕጊ ምቕራቦም መርኣያ ናይቲ ኣብ መንጎ ህዝብን ፖሊስን ዘሎ ዝምድና ከም ዝኾነ ጠቒሱ፣ ዝያዳ ክሕይል ዘሎ እምነት ገሊጹ። እቶም ተምሃሮ ኣብ መወዳእታ ኣብ መንእሰያት ዝቐንዐ ጎስጓሳት ኣብ ምኽባር ሕግን ምጉዳል ገበናትን ልዑል ኣበርክቶ ስለ ዘለዎ፣ ብዝተወደበን ቀጻልነት ዘለዎን ኣገባብ ክካየድ ብምዝኽኻር፣ ገበነኛታት ኣራሚ ስጉምቲ ክውሰደሎምን ህዝቢ ከም ዝፈልጦ ክግበርን ተላብዮም። ነበርቲ ኣፋምቦ ኣብ ማእከል ዓዶም ዝተደኮነት መደበር ጥዕና ኣብ ምብራኽ ንቕሓቶምን ምውሓስ ጥዕናኦምን ልዑል ኣበርክቶ ትገብር ከም ዘላ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብታ መደበር ጥዕና ተዓቒቦምን ተመላሊሶምን ከም ዝሕከሙን ብኣባላት እታ መደበር ድማ ግቡእ ምክትታል ከም ዝግበረሎም ብምግላጽ፣ ብዝወሃቦም ኣስተምህሮ እውን ኣፍልጦኦም ብምዕባዩ ተጠቃምነቶም ክብ ከም ዝበለ ኣፍሊጦም። ኣባል እታ መደበር ጥዕና ኣብ ርእሲ እቲ ንተመላለስቲ ሕሙማት ዝህቦ ዘድሊ ሓበሬታን መድሃኒትን ክሳብ መንበሪ ገዝኦም ብምኻድ ኩነታቶም ከም ዝከታተሉ ብምጥቃስ፣ ንዝካየድ ዘሎ ጻዕሪ ንምድንፋዕ ንጥፈታት ከባብያዊ ጽሬት ይገብሩ ምህላዎም ሓቢሮም። ሓላፊታ መደበር ጥዕና መንእሰይ ኢብራሂም ሱሌማን ብግድኡ፣ እታ መደበር ጥዕና ኣብቲ ከባቢ ንዝርከባ ሰለስተ ምምሕዳራት ከባቢ ኣገልግሎት ከም እትህብ፣ ህዝቢ ድማ ብወገኑ ኣብ ማሕበራዊ ህይወቶም ምትሕብባር ከም ዝገብረሎም ጠቒሱ፣ ንሕሙማት ግቡእ ኣገልግሎት ምሃብ ሞያ ሕክምና ዝሓቶ ግዴታ ምዃኑ ተረዲኦም ነቲ ዕማም ከም ዘሰላስልዎ ኣረዲኡ። ጨንፈር ሃማደኤ ኣብ ከተማታት ቶሮንቶ፣ ካናዳን ሮማ ኢጣልያን ውዳቤታቱ ብምሕያል ንዝለዓለ ኣበርክቶ ከም ዝሰርሕ ብምኽንያት ዝኽሪ መበል 35 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዘካየድዎ ጽምብላት ኣረጋጊጹ። ኣብ ቶሮንቶ ኣብ ዝተኻየደ ጽምብል ኣደ መንበር ጨንፈር ሃማደኤ ወይዘሮ ንጽህቲ ሃይለ ንታሪኻዊ ኣመዓባብላ ማሕበር ዝምልከት መግለጺ ድሕሪ ምቕራብ፣ ጨንፈር ቶሮንቶ ኣብ ሃገራዊ ልምዓታዊ መደባት ኣበርክቶኡ ንምዕባይ ጻዕርታቱ ኣብ ምሕያል ከም ዝርከብ ኣብሪሃ። ሓላፊ ቆንስላዊ ጉዳያት ኣብ ካናዳ ኣቶ ኣሕመድ ኢማን ብግድኡ፣ ሃማደኤ መሰረት ናይቶም ኤርትራ ኣብ ዝተፈላለዩ እዋናትን መዳያትን እተመዝገቦም ሃገራዊ ዓወታት ከም ዝኾነ ብምጥቃስ፣ ነዚ ዓወት ዘብቅዑ ክብርታት ብዝያዳ ክኹስኮሱን ናብ ወለዶታት ክሰጋገሩን ከም ዝግባእ ኣገንዚቡ። ሃማደኤ ጨንፈር ሮማ ኢጣልያ ብተመሳሳሊ ኣብ ዘካየዶ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዝተረኽበሉ ጽምብል፣ ኣደ መንበር ጨንፈር ወይዘሮ ኣመተ ደብረጽዮን ኣብ ዘስምዓቶ ቃል፣ ንደቂ ኣንስትዮ ወገናተን ንምሕጋዝ ኣብ ኤርትራ ጀሚረንኦን ዘለዋ ፕሮጀክትታትን ምዕባለታቱን ዝምልከት መብርሂ ድሕሪ ምሃብ፣ ንኹለንትናዊ ምዕባለ ሃገር ዝዓለመ ንጥፈታተን ንምድንፋዕ ቅሩባት ምህላወን ኣረጋጊጻ። ህዝባዊት ቤት ንባብ ከተማ ከረን ኣብ ዝተፈላለየ ክልታት ዕድመ ንዝርከቡ ኣንበብቲ ብሓፈሻ፣ ንተምሃሮ ድማ ብፍላይ ብእትህቦ ዘላ ኣገልግሎት ባህሊ ንባብ ኣብ ምዕባል ደራኺ ተራ ትጻወት ከም ዘላ ሓላፊት ናይታ ቤት ንባብ ወይዘሮ ኣስቴር ብርሃነ ገሊጻ። ንኤሪና ኣብ ዝሃበቶ ሓበሬታ ወይዘሮ ኣስቴር፣ እታ ድሮ 12 ዓመት ኣቑጺራ ዘላ ቤት ንባብ መንእሰያት ናይ ዕረፍቲ ግዜኦም ብግቡእ ንኽጥቀሙሉ ብልቓሕ መጻሕፍቲ ከም እትህብ ብምግላጽ፣ እቲ ቀንዲ ዕላማ ህዝቢ ኣብ ንባብ ዘለዎ ተገዳስነት ኣሓይሉ ፍልጠቱ ንምምዕባልን ንምዕሟቕን ስለ ዝኾነ፣ ኣብዚ መዳይ እዚ ዘይነዓቕ ኣበርክቶ ትገብር ከም ዘላ ሓቢራ። ኣብ ዝሓለፈ ዓመታት ምስ ማሕበር መጻሕፍቲ ኤርትራን ሚኒስትሪ ትምህርትን ብምትሕብባር ነታ ቤት ንባብ ንምምዕባል ሓያል ጻዕሪ ከም እተገብረ፣ በዚ መሰረት ድማ ኣገልግሎት ኢንተርነት ከም እተኣታተወ ዝጠቐሰት ወይዘሮ ኣስቴር፣ ኣብታ ቤት ንባብ መዓልታዊ ካብ 70 ክሳብ 100 ኣንበብቲ ይእንገዱ ከም ዘለዉ ኣረዲኣ። እታ ቤት ንባብ ነቶም ካብ ንኡስ ዕድሚኦም ከንብቡ ጀሚሮም ዘለዉ ህጻናትን ቆልዑን ዕድል ንምፍጣር ምስ ደረጃኦም ዝኸይድ እዋናዊ መጻሕፍቲ ከም ዝቐረበትሎም ብምሕባር ድማ ዲጂታላዊ ኣገልግሎት ንምሃብ መደብ ተታሒዙ ከም ዘሎ ኣነጺራ። ተጠቀምቲ ብወገኖም እታ ቤት ንባብ ምስ ዘለዋ እኹልን እዋናውን መጻሕፍቲ ንኸተንብብ ዝዕድም ጸጥታ እውን ከም ዘለዋ ብምግላጽ ምምሕዳር ከተማ ንዝፈጠረሎም ባይታ ኣመስጊኖም። ናብ ሎሚ ቀዳም 13 ሕዳር ኣብ ዘውግሐ ለይቲ ኣብ ከተማ ኣስመራ ከባቢ ሓድሽ ዓዲ ኣብ ሓደ መንበሪ ገዛ ብሰንኪ ዘጋጠመ ባርዕ ሓዊ ህይወት ጓል 30 ዓመት መንእሰይ ጠፊኡ። ሓላፊ መርመራ ገበን ሳልሳይ መደበር ፖሊስ ኣቶ ሙሉ ተኽለ ኣብ ዝሃቦ ሓበሬታ፣ እቲ ሓደጋ ኣብ መርመራ እኳ እንተሎ፣ ጠንቁ ዘይጠፍአ ሽምዓ ምዃኑ ዘነጽር ሓበሬታ ከም ዘሎ ብምጥቃስ፣ ህዝቢ ኣብ ኣጠቓቕማ ምስ ሓዊ ዝተኣሳሰር ነገራት ጥንቃቐ ከዘውትር ኣዘኻኺሩ። ብሰንኪ እቲ ሓደጋ ሙሉእ ንብረት ናይቲ ገዛ ከም እተሃሞኸ ድማ ሓቢሩ። ነቲ ባርዕ ሓዊ ናብ ካልእ ንኸይልሕም ኣብ ምጥፋእ ካብ ዝተሓባበሩ ኣቶ ክፍላይ ንጉሩ ንኤሪና ኣብ ዝሃቦ ሓበሬታ፣ ዘጋጠመ ባርዕ ኣጀማምርኡ ከቢድ ከም ዝነበረ፣ እንተኾነ ግን ነበርቲ ምስ ኣባላት ፖሊስን ወተሃደራት ከተማን ብዘካየድዎ ጻዕሪ ብኣጋ ኣብ ትሕቲ ቁጽጽር ከም ዝወዓለ ኣብሪሁ።